በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በመንፈስ ቅዱስ መንፈሳውያን ተዋልኩም ኩላኩም ህዝበ ክርስቲያን ነዚህ ድምጽ እዚ ተሰምዑ በክርስቶስ ፍጹም ሰላም ከመየልኩም ከመይውዕልኩም ከመይሐዲርኩም ከመይምሲኹም ከመይቀኒኹም እንኳን ናብ ኤልቢቲቪ ወይ ድማ ናብ ድምጺ ሐቀኛ ወይን ኔትወርክ በሰላም መጻኹም ሰላም ክርስቶስ ምስኩላህና ይኹን እንዳወልኩ ዛት ሰዓብ ሰይፈ መለኮት ትብል ጸሎት ከቀረባየ ንኹላህና ንነፍስን ስጋን መድኃኒት ኃይል አጋንንቱን ካዋና ዘርሐ ዝገስጽ ዘወራጽ ኮነልና ንአምላኽና ቅዱስ እግዚአብሔር ቅዱስ ፈቃድ ይኹን አሜን። አታጸሎት ካልፈኩም ክርስቶስ ሰአመንታን በአብይ ኃይል በስልጣን አሰረ ሰይጣን አጋዘለ አዳም ሚዝየሰ ኮነ ፍስሐ ወሰላም ሰይፈ መለኮት በቋንቋ ትግርኛ ብስም አብን ወልድን መንፈስ ቅዱስን ሓደ ቅዱስ እግዚአብሔር አምላክ ብስም እግዚአብሔር ቀዳማዊ ብዘይ ትማሊ ማእከላዊ ብዘይ ሎሚ ዳህራዊ ዘመን ዘይቆጸረሉ ቅድሚ ዘመናት ብሌ መዋዕል ቅድሚ ዘመናት ዝነበረ ንኹሉ ፍጥረት ብዘይ ድኻም ዝፈጠረ ናይ ምሕረቱ ባህሪ ዘይልካ ቅድሚ ዓለም ዝነበረ ክሳብ ዘለዓለም ዝነብር እዩ አሜን። ብህልውና ሓደ ብስም ሰለስተ ዝኾነ ቅዱስ እግዚአብሔር حو زيرئيو وسات زيلخفو كدسو زيخلو حيال منفس حيالان كقوامو زي كالوم زي شومو نغس بملكتو املاخنا بمحرتو ون ابونا ايو بسبن بقدسان ملائكتن حنت سجدت يسجدلو نوعو خبري مسغانا يغبا نزل عالم امين. كم مكرا سغا كم مكرا نفس املاخنا قدساوي حلونا بسم قدوس እግዚአብሔር ስሉስን ቅዱስን ጎህን ንጎህን ዝሰርዐ ንሰርክን ምሸትን ብናይ ግዛአቱ ስልጣን ዘከዋወነ በብመጠኑ ንመዓልቲ ዘንውህ በብዘመኑ እውን ለይቲ ከም መዓልቲ ዘንውህ ከምቲ በቃሉ ዝበሎ ኩሉ ፍጥረት ንዑኡ የመስግን ኣብ ኩሉ ቦታ ዘሎ ኣብ ቅድሚ ገጹ ንዘለዓለም ዓለም ይምህለልን የመስግንን አሜን። ወድያው ቅዱስ እግዚአብሔር ወዲ ቅድስት ድንግል ማርያም ካብ ስጋ ስጋ ካብ ነፍሳ ነፍሲ ዝወሰድካ ኦ ጎይታይ ኢየሱስ ክርስቶስ ናባይናዓ ኦ ጎይታይ ኢየሱስ ክርስቶስ ሁሉ ኃጢአተይ አሰስሪኻ ይቅረኢልካ ናባይናዓ ዘፍርህ መለኮታዊ መብረቅ ንስኻ ኢኻ ሃልሃል ዝብል ፍሕሚ መለኮት ተወራሪ መለኮታዊ ቀስቲ ወዒ መለኮታዊ እሳት ዘብርህ መለኮታዊ ነድ ዘንጸዋርቅ መለኮታዊ ፀሐይ ዘርዕድ ከቢድ ግርማ መለኮታዊ እምኒ መለኮታዊ ነበልባል እሳት ስሙር መለኮታዊ ዋልታ ሽኹር መለኮታዊ ኩናት ተባላዓይ መለኮታዊ ረስኒ አሸናፊ መለኮታዊ እዘዝ ሓያል መለኮታዊ ብልጭታ ዘብርህ መለኮታዊ እሳት ስሑል መለኮታዊ ሰይፊ ግሩ መለኮታዊ ቃል ዘገር መለኮታዊ ነበልባል ዝቆራርጽ መለኮታዊ ስሕለት ቀይሕ መለኮታዊ ወርቂ ንጹህ መለኮታዊ ባህሪ በሊሕ መለኮታዊ ምሳር ምንጦ መለኮታዊ እምባ ዝተነጻጸረ መለኮታዊ ቀስቲ ሩስን መለኮታዊ ሙቀት ነዊህ መለኮታዊ እሳት መዋዒ መለኮታዊ ኃይሊ ገዛኢ መለኮታዊ ዕብየት ሰፊሕ መለኮታዊ ብርሃን ሽሉም መለኮታዊ መንበር ዙፋን አማን በአማን ዘለዓለም ዓለም አሜን። ንሰይጣን ዘንቀጥቅጦ ጽኑዕ በትሪ ንሱ ኢየሱስ ክርስቶስ እዩ ኣብ ልዕሊ መስቀል ኮይኑ ንሓለውቲ ገሃነም እሳት ብሰይፊ ዘደንገጾም ንሱ ኢየሱስ ክርስቶስ እዩ ንጸልማት ዘህድሞ ብርሃን ንኹሉ ዓለም ዘብርሆ ብርሃን ንሱ ኢየሱስ ክርስቶስ እዩ ብጸላኢ ዘይፈርስ ጽኑዕ አዳራሽን ንምእመናን ናይ ህይወት መጸግዒ ዝኾኖም ንሱ ኢየሱስ ክርስቶስ እዩ አቅርንቱ 7 አራእሱ 10 ዓይንቱ 7 ዝኾነ ንመስዋዕቲ ዝተሓረደ ንጹህ በጊዕ ንሱ ኢየሱስ ክርስቶስ እዩ ኣብ ቀራንዮ ንቤተ ክርስቲያን ዝተመርዓወ ሰማያዊ መርዓዊ ንሱ
ኢየሱስ ክርስቶስ እዩ በዕለተ ዓርቢ ኣብ ልዕሊ ዕፀ መስቀል መዓዝኡ ዝጣዕመ ንጹህ ናይ ማዕጠንቲ መስዋዕቲ ኮይኑ ዝቐረበ ንሱ ኢየሱስ ክርስቶስ እዩ ንሱ ተገሪፉ ተናዒቑ ብናይ ሞቱ ቁስሊ ዝተበጀወልና ብትንሳኤኡ እውን ዝተናዘልና ዝዘከረናን ንሱ ኢየሱስ ክርስቶስ እዩ ብሕማሙ ናይ ጽልኢ ግድግዳ ኣፍሪሱ ኣብ ናይ መስቀሉ ጉንዲ ካብ ደሙ ቀለም ዝጸሓፈልና ንሱ ኢየሱስ ክርስቶስ እዩ ሎሚ እውን ለምኖ ኃጢአትና ይቅር ንኽብለልና በደልናን ኣበሳናን ንኽድምሰልና ብጸሎት ኣዲና ቅድስት ድንግል ማርያም ወላዲተ ኣምላኽ ኃጢአትና ንኸሰስረልና በደልና ንኽድምሰልና ለምኖ ከምኡ እውን بصلت قدوس يوحنس مطمق بصلت قدوس جورجيس بصلت أونه تكل هيمات بصلت أونه جبر منفس قدوس بصلت أبا ساميل بصلت أبونا أبا كيروس بصلت أونه صقع يسوس بصلت أونه يوستاسيوس بصلت دناجل منكساتن بصلت ليك أنا ملائكة قدوس ليك ملائكة قدوس بصلوت ليك ملائكة قدوس ميكائيل بصلوت أبصاري تسفيت قدوس جبريل بصلوت قدوس رفائيل أكابي هوت أملاخ زخانة كم ون بصلوت قدوس أفنانيئيل بصلوت قدوس ساوكيئيل بصلوت قدوس راغوئيل نلبدس زبل بصلوت قدوس فانيئيل بصلوت سرافيلن چروبيلن بصلوت 4 انسسا صورت منور قدس سلاسي بصلوت 24 كهنة سماي عطنت منور سلس قدوس بصلوت 99 نجد ملائكة بصلوت آلاف ملائكة بصلوت قدوسان ملائكة بصلوت ليقان ملائكة بصلوت قداموت أبوتات نبيات بصلوت حوارياتن سواردتن نقدس زافير دس زبلو بصلوت صادقانن سماعتن كم مكر سغان كم مكر نفسن حلونا نزل عالم عالم امين داغم اون كاب لسانو نصبرا حوي بزوص حدا املاخ بناي اب ولد منفس قدوس قدس سلاسي ملكتاو حدነት نسيطانات ناواي كيقرو اوغزوم الله حزي اون نوكيان اغاننتي تنكرنياتاس اسماتنياتاس نزخونو سبات كواي نغرحقو أوغزوم اللهو بآب أمن بولد أكاب منفس قدس وكال سادور على دور دانات أدير الراس بستوهالو حمشك نوات مسكال قويتانا مدحينا يسكرسوس مرزموت كم تسعرن كم زبرسن حيلي سيطان ون كم زتقاتقاتن كمو ناب نفسين سقاين كيقارو زمارتو مدحينتوم إبرس أغاننت ون حيلوم يتكم نزل عالم امين كاب افو ناي حوي سيفي بزوت ملكتاوي حدنت حد املاخ اول منفس قدوس نام نفسين سغاين كيقرون اغانت اوغزوم الله ليغون اغانت متحات راسي مرزن قرصت كبدي قرطمات اغري وغات غوني ويو عصو بودا منافست رخصان عين سب يدسب سب زمارتو كلهم كباي نغرحو اوغزوم الله بآب أمن بولد محسن بمنفس قدس وكل قويتين أملاخين مدحين يسوع كريستوس نعاي نواريخا كم مكره سجا كم مكره نفسن كتصورني كل منا كان كمال دكان كلخو لبخا يتزن علي أمين بسم أبن ولد منفس قدسن قدس اللاسي حدا قدس أبير أملاخ بمؤمن مسمس جانا نزل سلسلة بسم قدس اللاسي أمن بحيلو تمكيحو نزز أرني صلائي قال قدس أبير نامريتي درويو آمين بلح بزخواني سيف ملكوت سور دم كسادو يصوو مس بزوح امنات بسم قدس اللاسي نسل السنة آمن بمدفار نزقاومني قال قدس أبير سبنتو يفرسو بلح بزخواني سيف ملكوت كسادو يسيفو آمين حدنتون سلسنتون بمردا بسم قدس اللاسي نسل السنة آمن بتقاومو نزصارني صلائي قال قدس زابير حيلو يدكمو بلح بزخواني سيف ملكوت كسادو يبتكو امين مسنصه مسغانا بسم قدس اللاسي نسلسنت امن صلئي بمنزح نزصابعني صلائي قال قدس زابير يدمسسو بستسحله سيف ملكوت كسادو إليو امين مس بزح زماري بسم قدس اللاسي نسلسنت امن حسيون أسيرون صلأني
ጸላኢ ቃል ቅዱስ እግዚአብሔር ካብ ክብሩ ያስሮ ብተሳህለ ሰይፍ መለኮት ክሳዱ ይምተሮ አሜን። ብዘይ ገለ ጥርጥር ብስም ቅዱስ ሥላሴ ንስልስነት አምን አትይሩ ክጻአኒ ንዝደሊ ጸላኢ ቃል ቅዱስ እግዚአብሔር ናብ መሬት ይደርብዮ ይበትኖ ብስሑል ሰይፈ ሥላሴ ክሳዱ ይሕነቆ ብዘይ ተገራጫዊ ብስም ቅዱስ ሥላሴ ንስልስነት አምን ተዛሪው ንዘቀይመኒ ጸላኢ ቃል ቅዱስ እግዚአብሔር ናብ ሽግር ይደርብዮ ብተሳህለ ሰይፈ መለኮት ክሳዱ ወጢሩ ይበጥሱ አሜን። ብዘይ ምቅላል ብስም ቅዱስ ሥላሴ ንስልስነት አምን ቃል እግዚአብሔር ንጸላኢ ካብ ስሩ ይንቀሎ ብተሳህለ ሰይፈ መለኮት ክሳዱ ወቂዑ ይቅተሎ አሜን። ብዘይ ገለ ተቃርኖ ብስም ቅዱስ ሥላሴ ንስልስነት አምን ንዝተናኸለኒ ጸላኢ ቃል ቅዱስ እግዚአብሔር ይኾንኖ ብተሳህለ ሰይፈ መለኮት ክሳዱ ይጎንድቦ ይቁረጾ አሜን። ብዘይ ገለ ተድህሮ ብስም ቅዱስ ሥላሴ ንስልስነት አምን ንጻብአኒ ጸላኢ ቃል ቅዱስ እግዚአብሔር ይውጋአዮ ብተሳህለ ሰይፈ መለኮት ክሳዱ ይጸጋዓዮ አሜን። ብዘይ ገለ ተድህሮ ብስም ቅዱስ ሥላሴ ንስልስነት አምን ፈታዊ ተመሲሉ ኸጥፋአኒ ንዝደሊ ጸላኢ ቃል ቅዱስ እግዚአብሔር ይቅዘፎ ብተሳህለ ሰይፈ መለኮት ክሳዱ ይቁረጾ አሜን። ብዘይ ምሕሳው ብስም ቅዱስ ሥላሴ ንስልስነት አምን እንዳፈከረ ኸጥቃዓኒ ንዝመጽእ ጸላኢ ቃል ቅዱስ እግዚአብሔር ሸንክሮ ብተሳህለ ሰይፈ መለኮት ክሳዱ ሃሪሙ ደሙ ይፍስሶ አሜን። ብዘይ ገለ ውልውል ብስም ቅዱስ ሥላሴ ንስልስነት አምን ብውግዘትን ብቅርሕንትን ዝቃወመኒ ጸላኢ ቃል ቅዱስ እግዚአብሔር አምላኽ ይግነዞ አፉውን ይልጎሞ ብተሳህለ ስሑል ሰይፈ መለኮት ክሳዱ ይቆልምሞ ብዘይ ገለ ሸለልታ ብስም ቅዱስ ሥላሴ ነዚ ሰለስትነት አምን ብትዕቢት ንዝቃወመኒ ጸላኢ ቃል ቅዱስ እግዚአብሔር ይድፋአዮ ብተሳህለ ቃል ቅዱስ እግዚአብሔር ክሳዱ ይቀንጽሎ አሜን። ብዘይ ጉድለት ብስም ቅዱስ ሥላሴ ንስልስነት አምን ጋሻ ተመሲሉ ከጥቃዓኒ ንዝመጽእ ጸላኢ ቃል ቅዱስ እግዚአብሔር መዓሞቕ ይውርዶ ብተሳህለ ሰይፈ መለኮት ክሳዱ ይሕረዶ ሰለስነት ምስ ሓድነት ሓድነት ምስ ሰለስትነት ብዘይ ምፍልላይ ብስም ቅዱስ ሥላሴ ንስልስነት አምን ደጋጊሙ ንዘጥቃዓኒ ጸላኢ ቃል ቅዱስ እግዚአብሔር ይቀጥቅጦ ብተሳህለ ሰይፈ መለኮት ክሳዱ ይሰንጥቆ አሜን። ብዘይ ገለ ጉድለት ብስም ቅዱስ ሥላሴ ንስልስነት አምን ፈታዊ መሲሉ ንዝቃወመኒ ጸላኢ ቃል ቅዱስ እግዚአብሔር ቀልጢፉ ይገስጾ ብተሳህለ ሰይፈ መለኮት ክሳዱ ይውጸዮ ይቀንጽሎ አሜን። ብዘይ ገለ ዕረፍቲ ብስም ቅዱስ ሥላሴ ንስልስነት አምን ንዘልፈንን ንጸርፈንን ጸላኢ ቃል ቅዱስ እግዚአብሔር ብድፍኢት ይጽድፎ ብተሳህለ ሰይፈ መለኮት ክሳዱ ይቅዘፎ አሜን። በመለኮት ቅዱስ ሥላሴ ጸላእየይ ተደምሲሱ ንኽጠፍአለይ በአምልኾትን በፍጹም ምስጋናን ብስም ቅዱስ ሥላሴ ንሰለስነት አምን በበርከይ ተንበርክኸ እናሰገድኩ ብስም አብ አምልኽ ብስም ወልድ አምን ብስም መንፈስ ቅዱስ ባረኽ ልዕሊ ኩሉ ዝኾነ ሓደ ቅዱስ እግዚአብሔር አምላኽ እዩ በመለኮቱ ዕሾኽ ኃጢአት ዘቃጽል ካብ ብርቱዕ ጸላኢ ጽንዕቲ ብዝኾነት ኃይሉ ዘድሐን ንሱ እዩ ጊዜን ዘመንን ዘይቀድሞም ሓደ አምላኽ ብዝኾነ አብ ወልድ መንፈስ ቅዱስ ቅዱስ ሥላሴ አምን እምን እውን ዘይከፋፈል ሰለስተ ገጽ ሓደ አርአያ ሓደ አምሳል ብሩካን ቃል ቅዱስ ሥላሴ በሓድነት በሰለስነት ንዘለዓለም ይንበሩ ወልድ ዋሃድ ቅዱስ እግዚአብሔር በኩሉ አካሉ ሙሉእ ዝኾነ ቅድሚ ዓለም ዝነበረ ንዘለዓለም ዝነብር ብስሙ አምን እምን አሜን። ድቃስ ድኻም ዘይብሎም ትጉሃን ቅዱሳን መላእክተ ሰማይ ኦ እግዚአብሔር ኃያል ምስጋና አቤቱ አብ ሰማይ አብ ምድርን ዝመልአ በመዃኑ ቅዱስ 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 እናተባሃልካ ትመስገን ናውሊ ማልዱ ኦ ጎይታይን አምላኸይን ኢየሱስ ክርስቶስ በዚህ መለኮታዊ ሰይፈ መለኮት ንዓይን ዋርያኻን ኩሉ ህዝበ ክርስቲያንን ንብጸሎትካ ሐሰብና አሳውስና ኢሎም ናተይ በደል ናተይ ኃጢአት ናተይ ድኽመትን ከይጸብጸው ከይዘከሩ ዝጠየቁን አሕዋተይን መሓስተይን ካብ መከራ ስጋ ካብ መከራ ነፍሲ አድህና ኸለና ሓለወና ንዘለዓለም ዓለም በአምልኾትካ አጽናዕና አሜን።
أبيتو نايسرات جيتا لبهاري قدوس زيافير أملاخنا هزون بزسيف ملكوتك حيل أجانتي كاب كلهنا نزق قدوس قالزي سمعنا ترح قالنا تقارر قالنا نقللنا قدوس فقارك يخون نميتاچن قدوس مريم ملجا نا كلهم قدوسان نبيات قدوسان حواريات قدوسان سمعت أركناتهم تردعينت ملجو من كل غزي مس كلهنا يخون أملاخنا قدوس እግዚአብሔር ወይ በደልና አሰና ሁሉ ይቅርበልና بمرآة بمحساب بجبري بمسمع السرحنا يأوس حتيات كله كوانا حقلنا حدش لب عدلنا نبنا نسهلنا نسه لبنا نسه أمره نسهلنا عدلنا لو من كل شيء نزل عالم آمين كريستوس سأمنتان بأي هاي لسلطان أسر الشيطان أجاز الأدم يزيس كونه في السها والسلام أبيتو نسرت كتاب برهان تنسى أخاب سلام كم زر أخنا برهان أرجتك بسلام كتاب صحنا قدوس فقدك يخون آمين أسمعت نبر ربنا سمكاي قدس من قصات مزا فقدك هم تأسمعتكم من مدريهون نعيلتهم قلنا لما هابنا نحاز بدلنا بدل كمن حد قلهم بدلنا أو سنة حد قلنا أمبر أفتحت أتونا من قسن حايلن كورن زعمناتك أيما آمين وقزيت مريم بناي قدوس غير السلام تسلام لك لنا بهلنا حد انجلي وسكا حد انجلي خي أرد قدوس يا رزق سمتنا حق بأكي نسخة كوان استفالي خبر اختي اخي نايم حسن كفيهم برخيو وصقاز من الأكوسات تفسي قدوس እግዚአብሔር أملاخ مساخي مكافر ودخي قويتانا أملاخنا مدحينا يسوس مهرات لمننا حطياتنا من تقرأه لنا لو من كل شأن زل العالم آمين مسكنا يخون آب نولون فس قدوس حدا قدوس እግዚአብሔር أملاخنا ندينا قدوس نجي مريم قدوس مسكلو لو من كل شأن زل العالم آمين آمين آمين